ኣብ ናይ ሎሚ ነጋሪት 105 ኣብቲ ዝሓለፈ ሰሙን ዝገበርክዎ ናይ ቋንቋ ዛዕባ ኣልዒለ ነይረ። ፊድባክ ዝገበሩለይ ሰባት ኣለዉ፣ ኣፍልጦ ዘለዎም ኮይኖም ረኺበዮም። ስለዚ ኣይትብቀቑ፣ እቲ ትፈልጥዎ ኣካፍሉና ክብሎም እየ። ካልኣይ ከኣ ብዛዕባ ቡንን ኣሕምልትን ፍሩታን ሓፈሻዊ ነገራት ክዛረብ እየ። ሳልሳይ ድማ ሓደ ዘንቢል ኣሎ፣ ብዙሕ ጉዳያት መሊኦዮ ስለ ዘለኹ ንኹሉ ከም ዝከኣለኒ ከልዕሎ ክፍትን እየ። ሓደ ካብኡ ሙፍሪሓት ካምል ኣሕመድ ትበሃል ናይ ሰላም ሚኒስተር ናይ ኢትዮጵያ ዝተዛረበቶ ዘረባ ንዕኡ እውን ከልዕል እየ። ካሊድ ኮፊ ዝበሃል ኣብ ኢትዮጵያ ዝውቱር ቸይን ኣሎ፣ ብዛዕባኡ እውን ክዛረብ እየ። ከምኡ ድማ ብዛዕባ ናይ ጅማ ዑደት ገይረ ክድምድሞ እየ። ሰናይ ምክትታል። ኣብ ዝሓለፈ ሰሙን ኣብ ነጋሪት ቁጽሪ 104 ብዛዕባ ቫውልስ ተዛሪበ ነይረ። ሓደ ካብቲ ዘልዓልክዎ ነገራት እንታይ እዩ? ስለምንታይ ኢና ብትግርኛ ክንዛረብ ከለና ኣይ ንውስኽ፣ ቫውል ንውስኸሉ? ኦክላንድ ክንዲ ምባል ኦክላንዲ ንብል፣ ታክስ ክንዲ ምባል ታክሲ ንብል፣ ሆላንድ ኣብ ክንዲ ምባል ሆላንዲ ንብል ኢለ ኣልዒለ ነይረ ሕቶታት። ሕጂ ሓደ HTT ዝበሃል መሊሱለይ ነይሩ። ብዙሕ ኣፍልጦ ከም ዘለዎ ርእየ። ከምኡ ዝመሰሉ ጽንሕ ጽንሕ ኢለ ይርኢ እየ። ብዙሕ ኣፍልጦ ዘለዎም ነገር ኮይኑ ስለ ዝስምዓኒ ኣይትብቀቑ ክብሎም እደሊ። ምኽንያቱ እዚ ፕሮግራም እዚ ከምቲ ናይ ቀልዓለም ዝበሃል ዘይኮነስ ካባኹም ናባኹም ስለ ዝኾነስ ኩላትና ኢና ንመሃር፣ ኩላትና ኢና ከኣ ነምህር። ዘዘለካ ተወከፍ ስለ ዝኾነ ኩላትና እቲ ንፈልጦ ፍልጠት ከነሻርኾን ናብ ካልእ ከነብጽሖን ክንክእል ኣለና። ኣነ ከኣ ብወገነይ ክገብራ ዝኽእል እንታይ እዩ? ካብቲ ዝብሎ ዝያዳ ክትዕምርዎን ከተጸብቕዎን እንድሕሪ ትኽእሉ ኮንኩም፣ ገለ ናይ ሓደ ፔጅ ሕጽር ዝበለ ጌርኩም ስደዱለይ እሞ ኣብዚ ፕሮግራም ብሽምኩም ከቕርቦ ደስ ይብለኒ። ስለዚ ፍልጠትኩም ኣካፍሉ፣ ኣይትብቀቑ። እዚኣ መልእኽቲ ንኹላቶም እቶም ኣፍልጦ ዘለዎም ኣብዚ ዝዛረቦ ዘለኹ ክውስኹ ዝኽእሉ ንዓቶም እያ። ምኽንያቱ እዚ ብነጋሪት ዘቕርቦ ኣርእስትታት ስለ ዝኾነ ዓሚቕ ክኸይድ ኣይክእልን እየ ብ20 ደቂቕ ከምዚ ዝብለኩም። ሕጂ እስከ ነስፍሖ እንተኽኢልና ነፍሲ ወከፍ ናይ ብዙሓት ሓንጎል ካብ ናይ ሓደ ሓንጎል ስለ ዝበልጽ ተሓባቢርና ኣብኡ ከነስፍሖ ስለ ዝደለኹ እየ። ንበይነይ ከኣ ይኸብደኒ እየ ሓደ ሓደ ግዜ ገለ ካብቲ ዝፈልጦ ነገር ወይ ካብ ዘንበብክዎ ወይ ካብ ተዓዘብክዎ ነገራት ኣስፊሐ ኣብዚ ከቕርቦ ክደሊ ከለኹስ ነዛ 20 ደቂቕ መዓት ሰዓታት እየ ዘጥፍኣላ ሪሰርች ክገብር፣ እቲ ዘለኒ ፍልጦ ቅኑዕ ድዩ ጌጋ፣ ክእርሞ ዶ ክእል፣ ክውስኸሉ ዶ ክእል ካብ ዝብል ብዙሕ ሪሰርች እየ ዝግብር። ሕጂ ንዕኡታት ክትሕግዙኒ ትኽእሉ ኢኹም። እሞ ሃየ ሕጂ ኣብ ኮፊ ኣብ ቡን ንኺድ። ኣብዚ ከምዚ ናትና ባህልታት ቡን ከም ልማድ ንዕላል፣ ጋሻ ክመጸካ ከሎ ንኽብረት እቲ ጋሻ፣ ኣብ ዝኾነ ኣጋጣሚታት ክርከብ ከሎ ቡንና ነፍልሕ። ካፋይን ኣለዎ ዶ ገለ ኣለዎ ዶ ዝበሃል እዚታት ወላ እንታይ ኣይኮነን ኣይፈልጦና። ካልኣይ ከኣ እዚ ኮፊ መሰረቱ ካብ ከባቢ ጅማ፣ እዚ ከፋ ዝበሃል ናይ ቀደም ግዜ ሃይለ ስላሴ ጠቕላይ ግዛት ዝነበረ ካብኡ እዩ መሰረቱ ይበሃል። ሓደ ባሕታዊ ነይሩ ዶ ክሰቲ ከሎ ዶ ኣብ ማይ ነጢብዎ ዶ ፈሊሑ ሰትይዎ ደስ ኢልዎ ገለመለ፣ ሓደ ጓሳ እተን ኣጣሉ በሊዐን ፈንጠርጠር ክብላ ሜቕወን ምስ ረአየን ፈቲንዎ። ከምዚታት ዝበሃል ሌጀንድስ ኣለዉ። ከምዚ ጽውጽዋይ ዝዕለል ትመስል እያ። ምኽንያቱ ካፋ ኮፊ ሓደ ስለ ዝኾነ ከምኡ ጌርና ንውሰዳ። እሞ ኣብ ካልእ ግዜ ብዛዕባ ጅማ ክንዛረብ ከለና ጅማ ኣባ ጅፋር እቲ ዝተወርየ ንጉስ ናይቲ ቦታ ዝነበረ እዩ። ክሳብ ግዜ ምኒልክ ብዛዕባኡ ካልእ ግዜ ከዕልል ክፍትን እየ። ከም ዝበሃል ቡን ካብ ምድሪ ኦሮሞ ክወጽእ ከሎ ንመጀመርያ ብነጋዶ ዓረብ ገይሩ ንየመን ከም ዝኸደ እዩ ዝዝንቶ። ኣብ የመን ከኣኒ ሞኻ ዝበሃል ብጣዕሚ ምዕቡል ወደብ ነይሩ ኣብቲ ግዜ እቲ። ቱርኪ፣ እዞም ፖርቹጋል ገለመለ ብዙሕ ጥቕምታት ነይሮም ኣብቲ ቦታ። ሕጂ ብኡ ምስ ወሰድዎ ካብኡ ቬኒስ ከይዱ። ቬኒስ ከኣ ኣብ ዓዲ ጥልያን ናይ ንግዲ መናሃርያ እዩ ነይሩ። ከምኡ ከኣ ማርኮ ፖሎ እቲ ውሩይ ገያሻይ ዝነበረ ወዲ ቬኒስ እዩ። ካብኡ ንቻይና ከይዱ ቻይኒዝ ኑድል ሒዙ መጺኡ። ንሱ እዩ ውዒሉ ሓዲሩ ፓስታ ኮይኑ ሎሚ ከም ናይ ጥልያን ዝቑጸር ዘሎ። እሞ እቲ ቡን እውን ከምኡ ኢሉ እዩ ንዓዲ ጥልያን ከይዱ። ካብ ዓዲ ጥልያን ኣብ ካልእ ተስፋሕፊሑ። ሕጂ እታ ቀንዲ ዝተስፋሕፍሓላ ቦታ ሞኻ ስለ ዝኾነት ሎሚ እንድሕር ሪኢኹም እዚ በራድ ምሻሉ ናይ ቡን መፍልሒ እቲ ዝተወርየ ብራንድ ወይ እቲ ሽም ዘሎ ሞካ ዝበሃል እዩ። ብዓዲ ጥልያን ዝስራሕ እዘን ንኣሽቱ በራዳት ዘለዋ። ካብኡ ሓሊፉ ከኣኒ እዚ በዓል ጋጅያ ገለ ዝበሃል ከም ጥልያን ገይሩ ዘማዕበሉ የሎን። ብጣዕሚ እዮም ኣማዕቢሎሞ። እዚ ናይ ቡን ንግዲ፣ እዚ ስፕሬሶ ገለ ዝበሃል ነገራት ብዙሕ ኣማዕቢሎሞ እዮም። እሞ ሞኻ ክበጽሕ ከሎ እቶም መጀመርያ ዘልዓልዎ ቱርኪ እዮም ይበሃል። ቱርኪ ከኣኒ ቃህዋ ናይ ዓረብ ሽም ኣሎ፣ ቃህዋ በሃል ነይሩ። እታ ዋ ቨ ስለ ዘንብብዋ ካቫ ኢሎማ። እታ ቫ ከኣኒ ኣብ ዩሮፕ ምስ በጽሐት ከኣኒ ኤፍ ኮይና ካፌ ኮይና። ሕጂ ካብኡ እንዳተለዋወጠ መጺኡ። ሎሚ ኣብ ዝተፈላለየ ቋንቋታት ናይ ዓለም ክትርኢ እንከለኻ እታ ኮፊ ወይ ካብ ኮፊ ወይ ካብ ካፋ ወይ ካብ ቃህዋ ወይ ካብ ካቫ ዝወጸት እያ። እቲ ዝኸበረ ቡን ዝበሃል ኣብ ዓለም ኮፊ ኣራቢካ እዩ ዝበሃል። እዚ እቲ ቀንዲ መሰረቱ እቲ ናይ ካፋ ቡን እዩ። ሎሚ ግን ኣራቢካ ኣብ ብዙሕ ሃገራት ይፈሪ እዩ። እቲ ኣብ ኢትዮጵያ ዝፈሪ ኣራቢካ ግን ክሳብ ክንድዚ ምስቲ ወፃኢ ዘሎ ኣይወዳደርን እዩ ብብዝሒ። እሞ ሕጅስ ንጅማ ገጽና ንኺድ። ዓዲ ሙፍርያት ካምል ኣሕመድ። ኣብ ወፃኢ ዝቕመጥ ሰብ ስታርባክስ ኮፊ ዘይፈልጥ ዘሎ ኣይመስለንን። ኣብ ኢትዮጵያ ዝቕመጥ ኣብቲ ከባቢና ዘሎ ከዓኒ ሙፍሪሓት ካምል ኣሕመድ ናይ ሰላም ሚኒስተር፣ ምክንያቱ መጀመርያ ኣብቲ ኤርያ ናይ ሰላም ሚኒስተር ተባሂላ ትሽየም ዘላ ሓንቲ እሳ ስለ ዝኾነት ንዓ ዘይፈልጥ የለን። ሚኒስተር ሙፍሪሓት ኣብ ዝሓለፈ ቅንያት ዝበለቶ ቃል ንስማዕ። የፖለቲካ አለመግባባቶች ሊያጋጥሙ ይችላሉ። በእኔ እምነት የሀሳብ ልዩነት ጸጋ ነው ብዬ በጽኑ አምናለሁ። በሀሳብ ስለተለያየን አይን ላይን መተያየት አንችልም ምንልበት አይደለም። If we are democratic enough፣ እኔም ሀሳቤን ይዤ አንተም ሀሳብህን ይዘህ መዝለቅ እንችላለን። ከኛ በላይ፣ ከፖለቲከኞቹ በላይ ሀገርና ህዝብ አለ። ሕጂስ ናይዞም ደቂ ተባዕትዮ ናታቶም ዓበርበርን ናታቶም ጉራን ናታቶም ትዕቢትን ከተሕምቆ ዶ ትኽእል ወይ ቁሩብ ከተዕግቦም ዶ ትኽእል? እሱ ቁሩብ ተስፋ ኣይሃበንን። እቲ ተስፋ ዘቑርጸኒ ከዓ እንታይ እዩ? ለባማት ዓቃላት ክንዲ ዝኾኑ ኩሉ ግዜ ናይ ስኩኒስ ጠባይ ምስኦም ለጊብዎም እዩ። ብኡ እዮም ዝኸዱ። ሕጂስ ብዙሕ ተስፋ ኣይገበርኩም። ናይ ሙፍርያት ርኢና እንዲና። ሕጂ ከዓኒ እዚ ናይ ቡን ናይ ጅማ ዘምጽኦ ኣተሓሳስባ ኣበይ ከም ዝበጽሐ ኣብ ኢትዮጵያ ከዓኒ ኣብኡ ንኺድ። ብዛዕባ ስታርባክስ ጅማ እየ ክዕለኩም፣ ግን ምእንቲ ክትጥዕመልና ኣብቲ ናትና ኣደማምጻ ለዊጠያ ኣለኹ። ስታብራክሲ ጅማ ኢለያ ኣለኹ። ጅማ እታ መብቆል ቡን ዝኾነት ዓዲ እንታይ እቶታ ክንፈልጥ ምእንቲ ምስ በዓል ኔስትሌ ምስ በዓል ስታርባክስ ነወዳድረን እሞ ክንደይ ይኸውን እቲ እቶት ናይ ጅማ ምስ ዘን ዓበይቲ ብቢልዮናት ክጸፍዓ ዝውዕላ ካምፓኒታት ከነወዳድሮ ይንኽእልን ኢና። ኣብቲ ድሕሪ ናይ ባድመ ውግእ ሓደ ናይ ኢትዮጵያውያን ዌብሳይት ነይሩ፣ ሰሌዳ ዝበሃል። መዓልቲ መዓልቲ ኢና ንሪኦ ነርና። ብጣዕሚ ጽቡቕ መስሓቕ መዘናግዒ ዝኾነ ጽቡቕ ብሉጽ ዌብሳይት ነይሩ። ሕጂ ብኡ እንታይ ነይርዎም? እዛ ሎጎ ናይ ስታርባክስ ቀይሮም ሲ ስታርባክስ ጅማ ኢሎም በቃ ናይ ስታርባክስ እያ ትመስል ገይሮማ ነይሮም። ሕጂ ንዓ ቁሩብ ተጠቂመላ ኣለኹ። ክብረት ይስጥልኝ የቐንየለይ ክብሎም ደሊ። እሞ እዛ ሰሌዳ ዘምጽዋ ሎጎ ቢዝነስ ፕሮፖዛል እየ ዝቖጽራ ኣነ። ግን ብዙሕ ሰብ ክጥቀመላ ወይ ክርእያ ኣይከኣለን። ስሒቑ ጥራሕ ይሓልፍ ነይሩ። ግን ኩሉ ከምኡ ይገብርን እዩ። ሓደ ንፉዕ ሰብ ተረኺቡ። ድሕሪ ብዙሕ ዓመታት ግን ኢትዮጵያ ምስ ከድኩ ካልዲ ኮፊ ዝብል ኣብ ብዙሕ ቦታታት ኣብ ኣዲስ ኣበባ ተዘርጊሑ ርእየ። ኣብቲ ዌብሳይት ናቶም ከም ዝብሎ 16 ጨንፈር ኣለዎም። ብጣዕሚ ክተባባዕ ዘለዎ ጽቡቕ ስራሕ እዩ። ምኽንያቱ ካብ ስታርባክስ ኣምጺእካ ካብ ካልእ ኣምጺእካ ኣብኡ ካብ ትገብር ናትካ ቸይን ምፍጣር ብጣዕሚ ጽቡቕ ሓሳብ እዩ። ካልዲ ያኢ እቲ መጀመርያ ጓሳ ዝበልኩኹም ተናጣሉ ቡን ምስ በልዓ ሰኺረን ዶ ሜቕወን ዶ ገለመለ ዝበሃል እቲ ጓሳ ካልዲ እዩ ነይሩ ዝበሃል ጽውጽዋይ ኣሎ። ሕጂ ስታ ካልዲ ካብኡ ዝተወስደት ክትከውን ኣላ። እቲ ዋና ካልዲ እንተኾይኑ ከዓ ካልእ ነገር እዩ። እዚ ናይ ካልዲ ቢዝነስ ድማ ናትካ ምውናን ስለ ዝኾነ ብጣዕሚ ዝድነቕ እዩ። እሞ ብዛዕባ ጅማ ኮለል ካብ በልና ኣብ ጅማ እንታይ ተረኺቡ ዝሓለፈ ሰሙን ኣብኡ ንኺድ። ኣብ ጋልፍ ከለኹ ሓደ ኣይሪሽማን ንፈልጥ ነይረ። ዓርኪ ነይራቶ። ሕጂ ነታ ዓርኩ ኣብቲ ዓዲ ከምጽኣ ስለ ዝደለየ ሰበይተይ ኢሉ ገለመለ ወረቓቕቲ ለዋዊጡ ይምጽእዋ። ይነብሩ ነይሮም። ጽቡቕ ጽቡቕ ስራሕ ነይርዎም ክልቲኦም። ድሓር ተባኢሶም ብጣዕሚ ተዋጢጦም። ድሕሪኡ ሓደ ግዜ ግሩፕ ኮፍ ኢልና እንከለና ሓደ ይሓቶ እንታይ ረኺብኩም ገለመለ ኢሉ። እዚ ከምዚ ናይ ሓበሻ ንዕረቆም ሸምግሎም ገለመለ ዝብል ከምኡታት ዓይነት እዩ ነይሩ እቲ ሰብ። እዚ ኣይሪሽ ዝበልኩኹም ሰብኣይ ሓንቲ ዘረባ "She is a neighborhood bicycle" ኢሉ። እንታይ ማለት እዩ ኔይበርሁድ ባይስክል? ሰሚዐያ ዘይፈልጥ ኢለስ ገሪሙኒ። ዳሕራይ እንታይ ማለት እያ እዛ ነገር እዚኣ ኢለ እንተሓተትኩስ ገሊጾምለይ። ሕማቕ ነገር እያ። ኔይበርሁድ ባይስክል ማለት ቆልዓ ኮለኻ ብሽክሌታ እንድሕር ኣለካ፣ ብሽክሌታ ኣብ ዘይብሉ ቦታ ከምኡ እየ ግምቶ ዘለኹ። እቶም ኣቆልዑ ኣዕሩኽትኻ ዓብይትኻ ዘለውስ ኩላቶም ኣስረና ኣብሉኻ። ሽዑ ነዚ ሓደ ትቦ ጂሮ ገይሩ መጽእ፣ እቲ ካልኣይ ድይባ፣ ሳልሳይ ድይባ። ሕጅስ እምንቲ ኮነትን ነይራ፣ ብኡ ኢና ተባኢስና እያ እታ ዘረባ። ሕጅስ ንስኻ ከኣ ኔይበርሁድ ባይስክል ዶ ኣይነበርካን ኢኻ ኢልዎ ሓደ። ኤኒወይ ኣብ ካልእ ስለ ዝኣተወ ኔይበርሁድ ባይስክል ብኣ ንወዳእያ። ኢመሬት ሓንቲ ኔይበርሁድ ፕሌን ኣላቶ። ኔይበርሁድ ፕሌን። ኤሮፕላንሲ ከምዛ ብሽክሌታ ዝበልኩም ከምኣ ነፋሪት ኣላቶም ኢመሬት። ኩሎም እዞም ኣብ ትሕቲ ከፋላ ናቶም ዘለዉ ክገሹ ክደልዩ ከለዉ ንዓ እዮም ዝሰዱ። ሓፍተር ክገይሽ ተደለየ፣ "ኣበይ ኣለኻ?" "ካይሮ ኣለኹ።" ኣብኡ ሰድሉ። "ኣበይ ክትከይድ ደሊኻ?" "ኣብ ክስታይ ኣብፅሐ" ይብልዎ። ዳሕራይ ኣብቲ ናይ የመን ከዓ ክዱ። "እንታይ ደሊኻ? ኣበይ ክትከይድ ደሊኻ?" "እስቲ ኣበይ ኣለኻ?" ኣብዚ ይሰድሉ። እዛ ነፋሪት ኣብ ኩሉ እያ ትኸይድ። ሽም ከማን የብላን ዋላ ገለ ስቕ ኢልካ ኢኻ ጥራሓ ክትሪኣ። እዚኣ ሕጂ ኔይበርሁድ ኤሮፕሌን ናይ ኢመሬት እያ። ኣብ ዝሓለፈ ሰሙን ከዓኒ እዛ ናይ ኔይበርሁድ ፕሌን ዝበልኩኹም ኣብ ጅማ ዓሊባ ፕረዚደንት ኢሳያስ ሒዛ። ክቡር ፕረዚደንት ኢሳያስ ኣብ ጅማ ምስ ወረደ ከዓኒ ኣይ ደቂቕ ኣይ 2 ደቂቕ ሒዞሞ ብቁፅ ኣብቲ ሕርሻታት ሒዞሞ ከይዶም ትሬኒንግ ነይርዎ ያኢ ቡን ከመይ ጌርካ ከም ዝልቀም ኣምሂሮሞ። ብቕልጡፍ ግዜ ዲስቲንክሽን ብኻልእ ነገር እዩ ጽቡቕ ሓሊፉ። ሙሽ ቅድሚ ቁሩብ ግዜ ኢሳያስ ንኣብይ ኣሰልጢኑ ባጀላ ሂቡ ኣመሪቕዎ ነይሩ። ሕጂ ከዓኒ ከምኣ ገይሩ ኣብይ። እሞ ኢሳያስ ብስነ ቡን ምልቃም ተመሪቑ። ስነ እዚኣ እውን ካብተን ዘየድልያ ቃላት እያ። ስነ ንምንታይ ኢና ስነ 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 ሳይንስ ስነ ሳይንስ ታሪክ ስነ ታሪክ ንምንታይ ኢና ከምኡ ንብል? ኣይተድልን ኮይና ስምዓኒ። ኤኒወይ ዳሕራይ ከዓ ኩሉ እቲ ፕሮጀክትታት መለስ ዝሰርሖ ዝነበረ ብዙሓት ኣለኹም እዛ ሓቂ ዘይትፈትዋ። ኩሉ እቲ ፕሮጀክትታት መለስ ዝሰርሖ ኣብኡ ወሲድዎ ከዓኒ ኩሉ ንሱ ዝገበሮ የብሉን እኮኒ። ካብ ገርድ ጀሚርካ ካብቲ መካይን ገለመለ ናይ ውግእን ናይ ሲቪልን ዘጥርይሉ ኣብኡ ወሲድዎ፣ ኣብ ግድባት ወሲድዎ፣ ኣብ ገለመለ ወሲድዎ፣ ኩሉ ኩሉ። ኣብይ እዛ እንጦጦ ትበሃል ጥራሕ እዩ ገይሩ ዘሎ ክሳብ ሕጂ። እታ እንጦጦ እውን ፕላን ናታ ቅድም ዝፀንሐ ክኸውን ኣሎ ጠርጠር ኣለኒ። እቶም ትፈልጡ ሰባት ንገሩና። ግን እንታይ ክገብር ንስኹም ኣይትፈትዎን ኢለ ዝሓሰብ ክዛረብ እየ። ኩሉ እዚ ከምዚ ገይሮም ሪቦን ዝቆርፅሉ ለለለለለ ዝብልሉ ዘጣቕዕሉ ፕሮጀክትታት ተመረቀ ገለመለ ዝበሃል ዘሎ ኩሉ ኣብ ግዜ መለስ ዝተሰርሐ እዩ። እቲ ቀደም ገለ እንድሕር ነይሩ ሎሚ ካልእ ሽም ትቕይረሉ ሽዑ ናይ ኣብኹም ይውንኖ። ምሽ ከምኡ ኢኻ ትገብር እንድሕር ሬስቶራንት ገዚእካ ኣባይ ሬስቶራንት እንድሕር ነይራ ምስ ገዛእካያ ጣና ሬስቶራንት ትብላ። ከምኡታት እዩ። ሕጂ ኩሉ እቲ ካምፓኒታት እቲ ፕሮጀክትታት ዝነበረ ሽሙ ምልዋጥ ጥራሕ እዩ ዘድሊ። ሽዑ ናይ እንታይ ይኸውን? ናይ ኣበ ኸውን። ኣበ ሕጂ ገርድ መለስ ሰሪሕዎ እንድሕር ኢሎሞ ሚሌኒየም ነዊሄ ገለመለ ከምኡ ሽም ጥራሕ ትቐይር ኣይደኖ ሚሌኒየም ብሎ 10 ሚሌኒየም ኣይፈልጥን ግን እቲ ናቱ ይኸውን ሽም። እሞ ከምዛ ካብ ካፋ ተላዒላ ኮፊ ኣብ ብዙሕ ኣስማት በፂሓ ዘላ ካብ ዓዲ ጥልያን ዝተበገሰት ቃል ኣላ። ፖሞዶሮ። ፖሞዶሮ ንሕና ጠማጢም ንብሎ፣ ኮሚደረ ንብሎ፣ ኮማደረ ንብሎ፣ ተለዋዊጡ ካልእ ሽም ሒዙ ግን እታ መሰረታ ንሳ እያ። ኣነ ከም ዝመስለኒ እዚ ኮሚደረ ኣይንጥቀመሉን ነርና ወይ ኣይንፈልጦን ነርና ኣብ ምድሪ ሓበሻ። ጥልያን ምስ መፁ ኢና ከነዘውትሮ ጀሚርና። እንድሕር ርኢኹም ሎሚ ኣምሓሩ ፈፂሞም ፀብሒ ክሰርሑ ከለዉ ኮሚደረ የእትውን እዮም። ብዘይ ኮሚደረ እዩ ዝስራሕ እቲ መግቦም። ኣብ ኤርትራ ግን ብዘይ ኮሚደረ ዝስራሕ ፀብሒ ዳርጋ የለን። ኩሉ ግዜ መሕፈሲ እዩ። ግን ኮሚደረ እንድሕሪ ጥሒንካ ንሓደ ሰብ ኣብ መልሓሱ ኣንቢርካሉ እንታይ ምዃኑ ከማን ኣይፈልጦን እዩ ዓይኑ ዓሚትካ እንድሕሪ ሂብካዮ። ምኽንያቱ ማይ እዩ። 95 ካብ 100 ኮሚደረ ማይ እዩ። ብዘይ ኮሚደረ ክንነብር ንኽእል ኢና። ዝገርመኒ ነገር ከዓኒ ኮሚደረ ከም ፍሩታ እዩ ዝቁፀር፣ ከም ኣሕምልቲ ወይ ከም ካልኣት ኣትክልቲ ይቁፀርን እዩ። ከምዛ ዝበልኩኹም ከዓኒ ድኳን ኬድኩም ፍርቂ ኪሎ ፀብሒ ኣቡን ሃበኒ ዝብል ሰብ ስለ ዘየለ ወይ ድማ እንሀልኩም ሎሚ ፀብሒ ኣቡን፣ ፀብሒ ኣቡን ብሕሱር ዋጋ ኢሉ ኣድቨርታይዝ ዝገብር ሰብ የለን። ስለዚ እታ ቃል ሞቲኣ የላን ኣይተድልየናን እያ። ኮሚደረ፣ ኮማደረ ኣብኣተን ይኣኽላና፣ ጥማጢም ኣብኡ ኣኽለና እዩ። ሕጂ ስዛ ፀብሒ ኣቡን ናይ ሜንታል ጂምናስቲክስ ኮይና እያ ትስምዓኒ። ምኽንያቱ ከምኡ ብዙሕ ቃላት ኣለና ትርጉም ዘይብሉ። ደቂ ተባዕትዮ ደቂ ኣንስትዮ ንብል። ኣንስተይቲ ካብ ኣንስተይትን ካብ ተባዕታይን ትውለድ። እቲ ተባዕታይ ከዓ ከምኡ ካብ ኣንስተይትን ካብ ተባዕታይን ይውለድ። ሕጂ ስታ ደቂ እንታይ ማለት እያ ክትርዳእኒ ትኽእል ኢና። ንስ ኣንስተይቲ እንተኢልካስ ጓል ኣንስተይቲ እንተኢልካ እታ ጓል እንታይ እያ ድለየት? ከምዚ ኮሚደረ ኮይና እያ ትረኣየኒ መሓፍስቲ። ስለዚ ኣንስተይቲ ተባዕታይ እንድሕር ኢልና ይኣኽለና እዩ። ኣንስተይቲ ክትብል ተደሊኻስ ጓል ኣንስተይትን ጓል ተባዕታይን ደይንብል ከምኡ ስለምንታይ? ካብ ክልቲኡ ስለ ትውለድ። ሕጂስ ተባዕታይ ኣንስታይ ኢልና ንቑረጻ መስለኒ። እዚ ቁርጽ ቁርጽ ተበልናዮ እቲ ቃላትና ጽቡቕ እዩ። እቲ ዘየድሊ ዘሎ እቲ ስብሒ ስብሒ ልጊስካ ሊሚት ስጋ ጥራሕ ትትርፍ። ቀጽልና ከዓኒ ብዙሕ መግብታት ኣሎ መሰረቱ ኣይንፈልጦና ጸኒሑና እንዳተዋረስናዮ ስለ ዝኸድና ከምዚ ናትና ጌርና ንወስዶ ነገር ኣሎ። ብዛዕባኡ ንዛረብ። ድንሽ ክንበልዕ ከለና ኩሉ ግዜ ኔቲቭ ኣሜሪካንስ ንዘክር። ኔቲቭ ኣሜሪካንስ ክብል ከለኹ ብጠቕላላኦም ክሳብ በዓል ኢንካ ገለ ዘሎ እዚ ቀቢላታት ናይቶም ኔቲቭ ኣሜሪካንስ ዝነበሩ ንሳቶም እዮም ክጥቀምሉ ዝጸንሑ። ከምኡ ከዓኒ ዕፉን እዚ ናታቶም ፍርያት እዩ። ካብኡ እዩ ብዓለም ከይዱ። ኣብዚ እዞም ናይ ካቶሊክ ኣቕሽሽቲ ብዙሕ ሰሪሖም እዮም። ኣብ ዝኸድዎ ዓዲ ክሰብኩ ወይ ምስ ገዛእቲ ተጸንቢሮም ይኸዱ። ኣብቲ ዓዲ ምስ በጽሑ ሽዑ ዝረእይዋ ነገር ኣልዒሎም ኣብ ካልእ ዓዲ ወስድዎ ይዝርግሕዎ። ብኡ እዩ ከኣ እዚ በዓል ዕፉን በዓል ገለመለ ከም ስልጣኔ ባዕሉ ይዝርጋሕ እዩ። ግን ናይ ካቶሊክ ኣቕሽሽቲ ዓቢ ግደ ተጻዊቶም እዮም ኣብ ምዝርጋሕ ዓይነታት ምግቢ። ንኣብነት ቀላሚጦስ ኣብ ኢትዮጵያ ኣብ ግዜ ምኒልክ ካብ ኣውስትሬልያ ዝመጸ እዩ። ሎሚ ዝኾነ ሰብ ቀላሚጦስ ርኢ ከሎ ባህረ ዛፍ ክብሉ ከለዉ በቃ ከምዚ ኔቲቭ ፕላንት ኮይኑ። ቀላሚጦስ ኢክሊፕተስ ብዙሕ ነገራት ወጾ እዩ። ሜንተላቱም እዚ ናይ ጉንፋዕ ገለ ንገብሮ ካብኡ እዩ ዝወጽእ። ካልእ ነገራት እውን ይወጾ እዩ። እዚ ካብ ኣውስትሬልያ ዝመጸ እዩ። ኣብ ኢትዮጵያ እንድሕር ዝተቢልኩም ሕጂ መብዛሕቱ ህንጻታት ክስራሕ እንከሎ ከም ባላ ሞራሌ ገለመለ ገይሮም ዝጥቀምሉ እሱ እዚ ባህረ ዛፍ ዝብልዎ እዩ። ባናና፣ ፓፓያ፣ ሜንጎ ከዓኒ ካብ ሳውዝ ኢስት ኤሽያ ካብ ህንዲ ጀሚርካ ክሳብ ኢንዶኔስያ ዘሎ ቦታ ካብኡታት ዝመጸ እዩ። መብዛሕትና ኤርትራውያን ኣብ ዝኸድናዮ ዓዲ በለስ ክንርኢ ከለና ከምዛ ካብ ዓድና ተሰሪቓ ዝመጸት ጌርና ኢና ንዛረብ። ኣነ ባዕለይ ከምኡ ኸውን እየ ሓደ ሓደ ግዜ። በለስ ክርኢ ከለኹስ ከምዚ ኣብ ዘይቦትኡ ዘሎ ኮይኑ ይስምዓኒ። ድርፎ ገለመሌታት ከምኡታት ይረኣየኒ። ሕጂስ ብኣምሆ ሓደ ቦታ ኮፍ ኢለ ከለኹ ኣማዕድው ኣቢለ በለስ ዝበሰለ እንታይ ዝመስል ሳንጉኒ ከምኡታት ርእየ። እናልኩም ስእሊ ረእይዎ። ቀረባ ግዜ ዝመጻና ኒም እዩ። እዚ ገረብ ኒም እንድሕር ርኢኹም ኣብ ግዜ እንግሊዝ ኣብ ሱዳን ነይሩ፣ ካብ ሱዳን ከኣኒ ናብ ኤርትራ መጺኡ። ብሕልፊ ካብ ከረን ንታሕቲ ዘሎ ቦታታት ክሳብ ተሰነይ ትበጽሕ ኒም ዘይብሉ ዓዲ የለን። እዚ ካብ ህንዲ ዝመጸ እዩ። ኒም ንፎስን ንገለመለን ብዙሕ ነገራት እዮም ጥቀምሉ ህንዲ። ንሕና ግን ብዘይካታ መገዲ መመልክዒ ገለ እንተዘይኮይኑ ንኻልእ ኣይንጥቀመሉና። ጽላሉ ከኣኒ ብጣዕሚ ጽቡቕ እዩ፣ ብዙሕ ክንክን እውን ኣይደልን እዩ። ህንዲ ከኣ ደሓን እተው ብዙሕ ነገራት እዮም ኣምጺኦምልና። ንኣብነት ሸውዓተ ቀመማት ንብሎ ሕጂ ካብ ህንዲ ዝመጸ እዩ። ከምኡ ከኣኒ እጀ ጠባብ፣ እጀ ጠባብ ግዜ ኣጼ ቴድሮስ ባንያን እዮም ኣምጺኦምሉ። እዚ ናይ ንጉስ ክዳን እዩ ተባሂሉ ነቶም ጥቕኡ ዘለዉ እቶም ዝቐርብዎ ተዘይኮይኖም ካልእ ሰብ ኣይክደኖን ነይሩ። ዋላ ክደኖ እንተደለየ ከማን ክቡር እዩ፣ ጨርቂ ነበረን ኣብቲ ግዜ እቲ ቆርበት ወዲ ቆርበት ዝኽደን ነይሩ ሰብ። እንተ ተረኺቡ ንእሽተይ ነጸላ ወይ ገለ ይህልዎ ንዓኣ ተጠቕሊሉ እዩ ዝኸይድ። ካልእ የሎን፣ ናይ ውሽጢ ክዳን ገለ መለ የሎን። ኦፍ ኮርስ እታ ጠቕሊልካ ትኸይድ ከምኡ እዩ ነይሩ ክሳብ ቀረባ ግዜ። ሕጂ እስታ እጀ ጠባብ ንገዛእ ርእሳ ከምዚ ሃገራዊ ባህላዊ ክዳን ንብላ ካብ ባንያን ዝመጸት እዚ ፖሎ ዝጻወትሉ ዝነበሩ እዚ ናይ ፈረሰኛታት ዝኽደንዎ ዝነበሩ ክዳን እዩ። ኣብ ግዜ ኣጼ ቴድሮስ እዩ መጺእና። ኣብ ሓደ ግዜ እዞም ሞዓ ኣንበሳታት ዝነበሩ ደቂ ሰሎሞንና ዝብሉ ነገስታት ሕብሪ ከልኪሎም ነይሮም። እዚ ሕብሪ ፐርፕል እንታይ ይበሃል ብትግርኛ ኣይፈልጦን እየ፣ ግን ከምኡ ዓይነት ክዳንሲ እዚ ናይ ንጉስ ሕብሪ እዩ ኣይትከደኖ ዝብል ሕጊ እውን ነይሩ እዩ ኣብቲ ግዜ እቲ። ኣብ ኤውሮፓ ከምኡ ስለ ዝነበረ ሓደ ናይ ንጉስ ሕብሪ ሰዲድልካ ገለ ኢሎሞ ምኾኑ፣ እዋእ ንሕናስ ነገስቲ እንዲና ኢሎም ነቲ ካልእ ሰብ ከልኪሎሞ። እቲ ካልእ ሰብ ዋላ እቲ ዘይከልከሎ በይ ክረኽቦ ከምኡታት ዓይነት። ፐርፕል ከኣ እዞም ፌኒሽያንስ እዮም ምሂዞሞ መጀመርያ፣ ዳሕራይ ኣብ ሮማ ከይዱ ብኡ እዩ ተዘርጊሑ። ብጣዕሚ ክቡር እዩ፣ ምኽንያቱ ካብ ባሕሪ ካብዚ ሰደፍ ወዲ ሰደፍ ከምኡታት ዝብል ሓሰኻታት ናይ ባሕሪ ምሽ ኣለውኹም ካብ ከምኡታት እዩ ዝወጽእ። ክቡር እዩ ከኣ ነይሩ። ደሓር ነቲ ጻዕዳ ክዳን ከምኡ ዶ ይለኽይዎ ይሰቅዎ ማለት እዩ። ኣብ ከምኡ ይኣልክዎ የፍልሕዎ። እዞም ናይ ሮማን ሕጂ ኩሉ ግዜ ኣብ ቂሕ ዝኸደ ፐርፕል ክዳውንቲ እዮም ዝኽደኑ እዮም። ወላ ሙቪ ከማን ሕጂ ገለ ክገብሩ ከለዉ ናይ ሮማን ከምኡ ዓይነት ሕብርታት ይኸድንዎም። እዞም ንጉሳት ከኣኒ መሳኪን ወላ ጫማ ከማን ኣየፍትወሎምን ነይሩ። ጫማ ዝገበረ ንጉድ እዩ። ኣጼ ዮሃንስ ክልተ ትግራዎት እንግሊዝ ሒዞሞም ከይዶም ንህንዲ ተማሂሮም። ሓደ ካብኣቶም ብሉጽ ኢንጂነር ኮይኑ ኣብ በርማ መገዲ ባቡራት ኣብ መገድታት ኣብ ገለመሌታት ዝሰርሕ ዝነበረ እዩ። ኣሕዋት እዮም። ሕጂ እቲ ሓደ ከኣ ንኢትዮጵያ ተመሊሱ። ንኢትዮጵያ ምስ ተመልሰስ በቃ ካብ ወጻኢ ዝመጸ ተባሂሉ ንኣጼ ዮሃንስ ክረክብ እያ ኢብታ ኣጉድኡ ዋላ ገለ ምስ ኣተወ ጫማ ገይሩ ስለ ዝኣተወስ ተማዒትዎ። ከመይ ጌርካ ጫማ ረጊጽካ እንዳ ንጉስ ትኣቱ ተባሂሉ። ዋላ እሱ ጫማ ገይሩ ይፈልጥን እዩ መስኪናይ። እሞ ኸኣ እንታይ እዮም ዝብሉ? ክላ ከም ሰበይቲ ሰብኣይሲ ጫማ ዶ ገብር እዩ ገለመለ እሾኽ እንዳወገ እዩ ዝኸይድ ከምዚታት ዝብል እምነት እዩ ነይሩ። ዋላ ነተን ኣንስቲ ከማን እኮ ተኸደና እስኽን ኣይበልወንን። ንዕኦም ነብሶም ከልኪሎም ንኻልእ ሰብ ከልኪሎም ነተን ኣንስቲ ከማን ከልኪሎሞም ጫማ ዝበሃል እንሀልኩም ክሳብ እዚ ሕጂ ጥልያን ዝመጹ ኣብ ኤርትራ ሃይለ ስላሴ ከኣ ምስቶም እንግሊዝ ክሳብ ዝመጽእ ጫማ ዝበሃል ኣይፍለጥን ነይሩ ኣብቲ ኤርያ ናትና። ኣብቲ ኤርያ ናትና ጥራሕ ኣይኮነን። ኩሉ እዚ ስዑዲ፣ የመን፣ ሱዳን፣ ዋላ ፍርቁ ምስሪ፣ እቲ ታሕቲ ዘሎ ምስሪ ፈጺሙ ጫማ ዝፈልጥ ሰብ ኣይነበረን። እሞ ቅድሚ ምውዳኤ ከዘኻኽረኩም ዝደሊ፣ እዚ ፕሮግራም እንድሕሪ ደስ ኢሉኩም ሳብስክራይብ፣ ላይክ፣ ኣይትረስዑ። ደስ እንተዘይበለኩም ከዓኒ ሳብስክራይብ፣ ዲስላይክ ኣይትረስዑ። ትራዲሽን ኣሎ፣ ባህሊ ትጥሪ እንዲኻ፣ ዋላ ኣብ ሓፂር ግዜ ባህሊ ትጥሪ ኢኻ። ኩሉ ግዜ ክውድእ ከለኹ እዚ ዝንቁ ደርሆ ንተስፋ ኢለ የምፅኦ። ግን ሓደ ነገር ክንግንዘቦ ዘለና፣ እዚ ደርሆ ዝነቀወ እንተነቀወ ስራሕ እንተዘይወሰኽናሉ እቲ ንሓልሞ ዘለና ነገር ክንበፅሖ ኣይንኽእልን ኢና። ኣነ ተስፋ ክህብ ከለኹ ኮፍ ኢልካ ከምዚ ምህለላ ጥራሕ ኣይኮነን። ብዙሓት ሰባት ከምኡ ዝስምዖም ኣለዉ፣ ይሓቱኒ፣ ይወቕሱኒ። ሞራሉ ዝወደቐ ሰብ ክሰርሕ ኣይክእልን እዩ፣ ክነብር እውን ኣይክእልን እዩ፣ ህይወት እውን ኣየስተማቕርን እዩ እንድሕሪ ተስፋ ዘይብሉ ኮይኑ ሓደ ሰብ። ብኡ እየ ከዓ ነዚ ኤርትራዊ በዚ እንዳተፀፍዐ በቲ እንዳተለኽዐ ክኸይድ ከሎ ሞራሉ ወድቕ ስለ ዝርእዮ ተስፋ ዘይብሉ ከይከውን እንዳበልኩ እየ ከምኡ ዝብል። ግን ስራሕ ይደሊ፣ ብዘይ ስራሕ ዝመፅእ ነገር የለን። ከምዞም ገለ ነገር ከይገበሩ ተማህሊሎም ጥራሕ ኩሉ ነገር ክረኽቡ ዝደልዩ ከምኡ ክንከውን ከዓ ኣይደልን እየ። ንዓ እየ ከጠንቅቕ ደልየ። ተስፋ ኣለና። እቲ ክግበር ዘለዎስ ክንገብሮ ንኽእል ኢና። ክንገብሮ ጥራሕ እዩ ዘለና። እንተጌርናዮ ዘይንበፅሖ ቦታ የለን። እዚ ፀገማት ዘሎ ከነልግሶ እንተደሊና ከነልግሶ ንኽእል ኢና። ግን ኣብ ተስፋ ቅድሚ ምኻድና ዓቕምና ንርኤ። ዓቕምና ሲ ነዚ ተስፋ እዚ ከጨብጠና ይኽእል ድዩ ኣይክእልን እዩ እንድሕር ኢልና እወ ኢና ንሰምዕ። ካልእ መልሲ የለን። ንኽእል ኢና። ሕጂ እውን ንኽእል ኢና። ግን ስራሕና ከይንርስዕ እቲ ቀንዲ ዕንቅፋት ኮይኑና ዘሎ ስርዓት፣ እቲ ህዝቡ ዝንዕቕ ስርዓት፣ ተፀዊጉ ንህዝቡ ዝርኢ፣ እቲ ፈፂሙ ፍሽኽ ዘይኣመሉ ስርዓት ንሱ እዩ ዝኹሉ ብፅሕና ዘሎ። ክዕረ ኣይክእልን እዩ። እቶም ሃገራውያን ሓይልታት እዚ ጉዳዮምን ሓላፍነቶም ምዃኑ ፈሊጦም ክዋፅእዎ ክኽእሉ ኣለዎም። እሱ እዩ ከዓኒ ኣብቲ ንደልዮ ዘለና ሰላምን ቅሳነትን ከብፅሓና ዝኽእል። ግን ክንበፅሕ ኢና፣ ጥርጥር ኣይብለይና። ተማሂርኩም ኣለኹም።